ፊልምና ክትጅምር ከላ ብሰላም ዝነፍር ሓደ ድራጎን ንዕዘብ። ድሕሪ ንእሽተይ ጻንሒት ግን ሃንደበት ብዙሓት ድራጎናት ናብቲ ከባቢ ይመጹ እሞ ሓዊ እንዳተፍኡ ናይ ዓለም ፍጻመ ዝመስል ኣዝዩ መፍርሒ ውግእ ክግበር ይጅምር። ናይዞም ድራጎናት ኩሎም ወነንቶም ደቂ ሰባት ክኾኑ ከለዉ ነዚ ናይ ሕጂ ኩናት ዝጀመረ ጋልቫቶሪስ ዝተባህለ ወዲ እዩ። ኣብዛ ሃገር ብዙሓት ወነንቲ ድራጎን ስለ ዝነበሩ ክሳብ ሕጂ ኩሎም ተፈራሪሖም እዮም ዝነብሩ ነይሮም። ሕጂ ግን ጋልቫቶር ንጉስ ክኸውን ስለ ዝደለየ ሓይሉ ኣዳልዩ መጺኡ ንኹሎም ወነንቲ ድራጎን ምስ ድራጎኖም ይቐትሎም ኣሎ። ብድሕሪኡ ናይ ፊልምና ትርኢት ተቐይሩ ሓንቲ ኣርያ ዝተባህለት ንእስቲ ብፈረስ እንዳጋለበት ካብ ወተሃደራት እንዳምለጠት ንርኢ። ኣርያ እዞም ወተሃደራት ዝደልይዎ ሓደ ነገር ሒዛ ክተምልጥ ትፍትን ስለ ዘላ ንሶም እውን ብቐሊሉ ተስፋ ቆሪጾም ክምለሱ ኣይከኣሉን። ኣብ መንጎ እዞም ወተሃደራት ድማ ዱርዛ ዝተባህለ ንጋልቫቶር ከም የማናይ ኢዱ ኮይኑ ዘገልግሎ ኣዝዩ ጨካን ወተሃደር ዝነበረ ኮይኑ፣ ዱርዛ ዝገበረ ገይሩ ንኣርያ የርክባ እሞ ደፊኡ ካብ ፈረስ የውድቓ። እንተኾነ ግን ሕጂ እውን ኣርያ ክተምልጥ ትፍትን ስለ ዘላ፣ ዱርዛ ድማ ኣስማቱ ተጠቂሙ ነቲ ዘለቶ ከባቢ ሓዊ ብምቅጻል ብሓዊ ይኸባ። ሕጂ ግን ኣርያ ካሊእ መማረጺ ስለ ዘይብላ ደው ትብል እሞ እቲ ጨካን ዱርዛ ድማ ብትብዓት ነቲ ሓዊ እንዳረገጸ ናብኣ ይቐርብ። ሽዑ ዱርዛ እቲ ወርቃማ እምኒ ሃቢ ክብላ ከሎ ንሳ ድማ ሓቢኣቶ ዝነበረት እምኒ ኣውጺኣ ከም እትህቦ መሲላ ንላዕሊ ሓፍ ተብሎ። ኣብዚ እዋን እቲ እምኒ ፍሉይ ብዝኾነ ሓይሊ ካብቲ ከባቢ ጠፊኡ ይስወር እሞ ኣርያ ድማ ካብ ዓቕማ ንላዕሊ ኣስማት ስለ ዝተጠቀመት ቀልባ ስሒታ ትወድቕ። ብድሕሪኡ ናይ ፊልምና ትርኢት ተቐይሩ ኣብቲ ጫካ ብኻሊእ ኣንፈት ሓደ ኤረገን ዝተባህለ መንእሰይ ኣረው ሒዙ ብጸልማት ዳሃደነ ንዕዘብ። ኤረገን ዳሃደነ ከሎ ሃንደበት እታ ካብ ኢድ ኣርያ ዝተሰወረት ፍልይቲ እምኒ ኣብ ጥቕኡ መጺኣ እንዳወደቐት ይርኢ። ሽዑ ኤረገን እንዳፈርሐ ናብዛ እምኒ ቀሪቡ ይሪኣ እሞ ከምዚኣ ዝበለት እምኒ ሪኡ ስለ ዘይፈልጥ ኣዝዩ ተገሪሙ ከምዚ ፍልይቲ ኮይና ዘላ ክባር ክትሽየጠለይ ትኽእል እያ ኢሉ ሓሲቡ ክሸጣ ሒዝዋ ይኸድ። በቲ ሓደ ድማ ኤረገን ኣብዚ ጫካ እንዳሃለወ ኣብታ ኤረገን ተወሊዱ ዝዓበየላ ዝነብሩ መናእሰይ ግን ብናይ ጋልቫቶር ወተሃደራት ናብ ኩናት እንዳተገፈፉ ይውሰዱ ኣለዉ። ኣብቲ ከባቢ ስለ ዘይነበረ ብዕድሉ ዝደሓነ ኤረገን ከኣ ነታ እምኒ ንኽሸጣ ናብ ሓደ መሸጢ ስጋ ይኸይድ እሞ ነታ እምኒ ብስጋ ክሸጠሎም ይፍትን። እቲ ወዲ ግን ከምዚ ዝበለ እምኒ ርእየ ኣይፈልጥን፣ ሕማቕ ዕድል ዘለዋ ክትከውን ስለ ትኽእል ኣይገዝአካን ኢሉ ይኣብዮ። ኤረገን ከኣ ካሊእ ዝሸጠሉ ቦታ ስለ ዘይነበሮ ሒዝዋ ናብ ገዝኡ ይኸይድ እሞ ኣብ ገዛ ኮፍ ኢሉ እንዳዕረፈ ከሎ እታ እምኒ ባዕላ ክትንቀሳቐስ ትጅምር። ድሕሪ ዝተወሰነ ጻንሒት ድማ እታ ነገር እምኒ ዘይኮነትስ እንቋቑሖ ስለ ዝነበረት ካብ ውሽጣ ድራጎን ይወጽእ። እዙይ ዝረኣየ ኤረገን ከኣ ኣዝዩ ሰንቢዱ እንዳረኣያ ነዛ እንቋቑሖ እምኒ መሲላቶ ብዘይምሻጡ ኣዝዩ ይሕጎስ። በቲ ሓደ ድማ ኣርያ ምስታ እንቋቑሖ ዘራኽባ ውሽጣዊ ሓይሊ ስለ ዝነበራ ካብታ እንቋቑሖ ድራጎን ከም ዝወጸን እዚ ድራጎን ከኣ ኣብ ውሑስ ቦታ ምህላውን ፈሊጣ ኣብቲ ዝተኣሰረቶ ቦታ ኮይና ብታሕጓስ ፍሽኽ ትብል። እዙይ ዝረኣየ ዱርዛ ድማ ሓደ ነገር ከም ዘሎ ተረዲኡ ኢዱ ናብ ክሳዳ ብምግባር ማጂኩ ተጠቒሙ ንሱ እውን እቲ ድራጎን ኣበይን ምስ መንን ምህላው ይፈልጥ። ንጽባሒቱ ኤረገን ካብ ድቃሱ ክትስእ ከሎ ኣብ ከብዲ ኢዱ ፍልይ ዝበለ ምልክት ዘለዎ ኣርማ ተወቂጡ ይርኢ እሞ ኣዝዩ ይሕጎስ። እዛ ምልክት ኣብ ወነንቲ ድራጎን ትወጽእ ምልክት ክትከውን ከላ ካብ ሕጂ ንደሓር ኤረገን በዛ ምልክት እንዳተሓገዘ ነዚ ድራጎን ደስ ዝበሎ ክእዝዞን ክቆጻጸሮን ይኽእል እዩ። ኤረገን እዚ ድራጎን ጠምዩ እዩ ዝኸውን ኢሉ ሓሲቡ ጻባ ክህቦ ከሎ እቲ ድራጎን ግን ጻባ ስለ ዘይፈቱ ንኤረገን ተሓሲሙ ባዕሉ ኣንጭዋ ብምሓዝ ክበልዕ ይጅምር። ብድሕሪኡ ናይ ፊልምና ትርኢት ናብቲ ንጉስ ክኸውን ዝብህግ ጋልቫቶር ክትወስደና ከላ ጋልቫቶር ነቲ እሙን ወታደሩ ዶርዛ ይጽውዖ እሞ ንኹሎም ድራጎናት ቀቲሎም እታ ኣብ ዓለም ቀርያቶም ዝነበረት ሓንቲ ናይ ድራጎን እንቋቑሖ ምስ ኤረገን ምህላዋ ይፈልጥ። ሽዑ ጋልቫቶር ንዱርዛ ዝገበርካ ጌርካ ንኤረገን ምስ ድራጎኑ ቅተሎ። ኤረገን ነዚ ድራጎን ተዕቢዎ ሓያል መናሓንሕትና ክኸውን ይኽእል እዩ። ብፍላይ ምስቶም ዘቫርዳን ዝበሃሉ ጸላእትና ምሕዝነት ተጀሚሩ ኸኣ ንዓና ከቢድ እዩ ኢሉ ይነግሮ። እቲ እሙን ወታደር ዱርዛ ድማ ዘለዎ ፍሉይ ኣስማት ተጠቒሙ ነቶም ምስቶም ወነንቲ ድራጎን ክገጥሙ ከለዉ ዝሞቱ ወታደሮም የትስኦም እሞ ዝገበሩ ገይሮም ንኤረገን ረኺቦም ምስ ድራጎኑ ንኽቐትልዎ ይእዝዝ። ንጽባሒቱ ኸኣ እቲ ካብ ዓዲ ወጺኡ ኣብ ጫካ ዝቐነየ ኤረገን ናብ ገዝኡ ይምለስ እሞ ኩሎም ወለዲ ንደቆም ወታደራት ንኽገብሮም ጋልቫቶር ዝተባህለ ንጉስ ገፊፉ ስለ ዝወሰደሎም ኣዝዮም ሓሪቖም ይጸንሕዎ። እዞም ዓበይቲ ዓዲ ደቆም ወታደራት ንኽኾኑ ተገፊፎም ብምኻዶም ኣዝዮም ሓሪቖም ብዛዕባ ጋልቫቶር ሕማቕ ሕማቕ ዘረባታት ክዛረቡ ከለዉ ካብ ማእኸል እዞም ሰባት ብሮም ዝተባህለ ሓደ ሽማግለ ወዲ ሓደ ዛንታ ከዘንትወሎም ይጅምር። ቅድሚ ዝተወሰነ ዓመታት ድራጎን ዝውንኑ ብዙሓት ሰባት ስለ ዝነበሩ ኩላትና ብሰላም ንነብር ነይርና። ጋልቫቶር ግን ንጉስ ክኸውን ስለ ዝደሊ ንኹሎም ወነንቲ ድራጎንን ንድራጎኖምን ቀቲሉ ከምዚ ትርእይዎ ዘለኹም ባራዩን ወታደሩን ንኽንከውን ይገብረና ኣሎ ይብሎም። እዚ ዝሰምዐ ኤረገን ድማ ጋልቫቶር ብዛዕባ እዚ ድራጎኑ እንተፈሊጡ ክቐትሎ ከም ዝኽእል እንዳሓሰበ ኣዝዩ ተገሪሙ ይሰምዖም። ንጽባሒቱ ድማ ኤረገን ነቲ ድራጎን ሒዝዎ ናብ ሓደ ጫካ ይኸይድ እሞ ብኸመይ ክነፍር ከም ዝኽእል ከለማምዶ ይጅምር። ኤረገን ነዚ ድራጎን ንላዕሊ ክስንድዎ ከሎ እቲ ድራጎን ግን ቅድሚ ሕጂ ተመክሮ ስለ ዘይብሉ መንፈሩ ምንቅስቓስ ኣብይዎ መመሊሱ ናብ መሬት ይወድቕ። ኣብ መወዳእታ ግን ዝገበረ ገይሩ ምንፋር የለማምዶ እሞ ብዝገርም ክእለት ካብቲ ከባቢ እንዳነፈረ ይስወር። እዙይ ዝረኣየ ኤረገን ድማ ኣዝዩ ሰንቢዱ ነታ ኣብ ኢዱ ዘላ ምልክት ክሪኣ ይጅምር እሞ እታ ኣብ ኢዱ ዘላ ውቃጦ ክትበርህ ከላ እቲ ድራጎን ድማ ቀልጢፉ ናብ ኤረገን ይመጽእ እሞ በዛ ምልክት እንዳተጠቐሙ ክልቲኦም ከም ዝረዳድኡ ንፈልጥ። ንምሸቱ ድማ ኤረገን ብዛዕባ ድራጎን ብዙሕ ነገር ክፈልጥ ስለ ዝደለየ ናብቲ ብሮም ዝተባህለ ሰብኣይ ይኸይድ እሞ ድራጎን ከም ዘለዎን እንታይ ክገብር ከም ዘለዎን ክሓቶ ከሎ ብሮም ድማ እዚ ነገር ጋልቫቶር ተሰሚዑ ክቐትለኒ እዩ፣ ስለዚ ካባይ ረሓቐለይ ኢሉ ይሰጎ። ሽዑ ኤረገን ኣዝዩ ሓሪቑ እንዳወፀ ከሎ ኣብቲ ከባቢ እቶም ዱርዛ ዝለኣኾም ወታደራት ኤረገን ዝተባህለ መንእሰይ ኣበይ እዩ ዝነብር እንዳበሉ ክሓቱ ይሰምዕ እሞ እዞም ወታደራት ቀልጢፎም ናብ ገዝኡ ከም ዝኸዱን ምስኡ ንዝነብር ሓወቡኡ ከም ዝቐትልዎ ተረዲኡ ንሓወቡኡ ንኸድሕኖ ዳጎየ ክኸይድ ይጅምር። ኤረገን ናብ ገዝኡ እንዳኸደ ከሎ ድማ ሃንደበት ነቲ ድራጎን ይረኽቦ እሞ እቲ ድራጎን ኣንሳፊፉ ክወስዶ ከሎ ንሓወቡኡ ሒዝዎ ከምልጥ ስለ ዝደሊ ናብ ገዝኡ ንኽወስዶ ይነግሮ። እቲ ድራጎን ግን ናብ ገዝኡ እንተወሲድዎ እቶም ወታደራት ከም ዝቐትልዎ ስለ ዝፈልጥ ናብ ገዝኡ ክወስዶ ስለ ዘይደለየ ናብ ካሊእ ኣንፈት ይወስዶ ኣሎ። ኤረገን ግን ነቲ ዝፈትዎ ሓወቡኡ ከድሕኖ ስለ ዝደሊ ካብ ዝባን እቲ ድራጎን ክዘልል ይጅምር እሞ እቲ ድራጎን ድማ ዝገበረ ገይሩ ንኸይወድቕ እንዳድሐነ ኣብ መጠረሽታ ግን ካሊእ መማረፂ ስለ ዘይብሉ ኣብ ጥቓ ገዝኡ ናብ ዝርከብ ሳዕሪ ይስንድዎ። ሽዑ ኤረገን ዳጉየ ናብ ውሽጢ ገዛ ይኸይድ እሞ ብዝሐዝን መልክዑ ግን ኤረገን ደንጉዩ ስለ ዝመፀ እቶም ወታደራት ንሓወቡኡ ቀቲሎሞ ናይ ሓወቡኡ ሬሳ ኣብ ውሽጢ ገዛ ይረኽቦ። ኤረገን ሓወቡኡ ብምማቱ ኣዝዩ ሓሪቑ ናብቲ ድራጎን ይወፅእ እሞ እዚ ኩሉ ተፈጢሩ ዘሎ ብሰንኪኻ እዩ፣ ቀልጢፈ መፅየ ንሓወቦይ ከድሕኖ ይኽእል እየ ነይረ ብምባል ካብ ሕጂ ንደሓር ክሪኦ ከም ዘይደሊ ነጊሩ ይሰጎ። እቲ ድራጎን ድማ ካብ ናይ ኤረገን ትእዛዝ ክወፅእ ስለ ዘይኽእል ከይፈተወ ካብቲ ከባቢ እንዳነፈረ ይስወር። ኤረገን ከዓ ናብ ውሽጢ ገዛ ተመሊሱ ኣትዩ ኣዝዩ ሓዚኑ ክበኪ ይጅምር እሞ ኣብዚ እዋን ግን እቲ ብሮም ዝተባህለ ሽማግለ ሰብኣይ መፂኡ ኣብዚ እንተጸኒሕኻ ናይ ጋልቫቶር ወታደራት መፂኦም ክቐትሉኻ እዮም ብምባል ሒዝዎ ይኸይድ። ብሮም እቶም ወታደራት ዳግማይ እንተመፂኦም ኤረገን ሞይቱ እዩ ዝኸውን ኢሎም ክሓስቡ ስለ ዝደለየ ነቲ ናይ ኤረገን ገዛ የቃጽሎ እሞ ኤረገን ድማ ነታ ተወሊዱ ዝዓበየላ ገዛን ንናይ ሓወቡኡ ሬሳን ተሰናቢቱ ይኸድ። ብድሕሪኡ ብሮም ንኤረገን ሒዝዎ ናብ ሓደ ሰብ ዘይብሉ ጫካ ይኸይድ እሞ ኣብዚ ከባቢ ናይ ጋልቫቶር ወታደራት ክረኽቡኻ ይኽእሉን፣ ስለዚ ኣብዚ ቦታ ብሰላም ክትነብር ኢኻ ይብሎ። ቀጺሉ ድማ እቲ ድራጎንካ ክሪኦ ስለ ዝደሊ ጸዋዓዮ እስኪ ይብሎ እሞ ኤረገን እውን በታ ኣብ ኢዱ ዘላ ምልክት ተጠቒሙ ነቲ ድራጎን ክጽውዖ ከሎ እቲ ድራጎን ቀልጢፉ እንዳነፈረ ናብ ኤረጎን ይመጽእ። በቲ ሓደ ድማ እቶም ወታደራት ንኤረገን ክረኽብዎ ስለ ዘይከኣሉ ናብ ዶርዛ ይኸዱ እሞ እዚ ዝሰምዐ ዶርዛ ኣዝዩ ተቖጢዑ ካብ ሕጂ ንደሓር ከምዚ ዝበሃል ዘረባ ክሰምዕ ኣይደልን፣ ዝገበርኩም ጌርኩም ንኤረገን ረኺብኩም ክሳዱ ቆሪጽኩም ኣምጽኡለይ ብምባል ይእዝዞም። ንሶም ድማ ኣብ ሓደ እምባ ተሰቒሎም ከስተብህሉ ከለዉ እቲ ድራጎን እንዳነፈረ ይርእይዎ እሞ በዚ ምኽንያት ድማ ኤረገንን ብሮምን ኣበይ ከም ዘለዉ ይፈልጡ። ኤረገንን ብሮምን ከዓ ብፈረስ ገይሮም ኣብቲ ጫካ እንዳኸዱ ከለዉ ኣብ ሓደ ጸው ዝበለ ቦታ ይበጽሑ እሞ ኣብዚ ቦታ ንኸዕርፉ ይውስኑ። ኣብ ከውታ ለይቲ ኤረገን ካብቲ ዝሓደረሉ ገዛ ክወጽእ ከሎ ብዝገርም መልክዑ እቶም ናይ ዶርዛ ወታደራት ከቢቦሞም ስለ ዝነበሩ ንኤረገን ይሕዝዎ እሞ ኣጋጣሚ ግን ብሮም ስለ ዝረኣዮም ቀልጢፉ መጺኡ የድሕኖ። ብድሕሪኡ ብሮም ምስዞም ወታደራት ክገጥም ከሎ እንተኾነ ግን ንሶም ኣዝዮም ብዙሓት ስለ ዝኾኑ ክስዕሮም ኣይከኣለን። ኣብዚ እዋን ግን ኤረገን ዘለዎ ፍሉይ ኣስማት ተጠቒሙ ሓንቲ ፍላጻ ኣልዒሉ ናብኦም ይስንድየሎም እሞ ኩሎም ወተሃደራት ብትንትን ኢሎም ክሞቱ ከለዉ ንሱ እውን እቲ ዝተጠቐመሉ ኣስማት ኣዝዩ ሓያል ስለ ዝኾነ ቀልቡ ስሒቱ ይወድቕ። ንጽባሒቱ ኤረገን ካብቲ ቀልቡ ስሒትዎ ዝነበረ ክትስእ ከሎ እቶም ኩሎም ወተሃደራት ሞይቶም፣ ንሱ ግን ብፍልጠት ርእሲ እንዳተሳቐየ ይትስእ። እዙይ ዘስተብሀለ ብሮም ድማ ካብ ሕጂ ንደሓር እንታይ ዓይነት ኣስማት ክትጥቀም ከም ዘለካ ክትፈልጥ ኣለካ። ዋላ እኳ ንስኻ ናይቲ ድራጎን ወናኒ ብምዃንካ ክንዲ ፍርቂ ናይቲ ድራጎን ኣስማታዊ ሓይሊ ተሃለወካ ኣብ ዘይኮነ ቦታ ትጥቀመሉ ተሃሊእኻ ግን ተገልቢጡ ንዓኻ ክቐትለካ እዩ። ስለዚ ክትጥንቀቕ ኣለካ ብምባል ይነግሮ። ኤረገን እውን በዚ ሓሳብ ይሰማማዕ እሞ ሽዑ ብሮም ምስዚ ድራጎን ምብራርን ንዕኡ ምእዛዝን ክትመልኮ ኣለካ ብምባል ነቲ ድራጎን ጸዊዑ ብሓደ ትሬን ንኽገብሩ ይእዝዞ። ብሮም ኣብ ክሳድ እቲ ድራጎን መቆጻጸሪ ዝኸውን ገመድ ይኣስረሉ እሞ እንታይ ክገብር ከም ዘለዎ ነጊሩ ናብቲ ድራጎን ምስ ሰቐሎ ኤረገን እውን ደስ ብዝብል መልክዑ ነዚ ድራጎን ክጋልቦ ይጅምር። ድሕሪ ንእሽተይ ጻንሒት ድማ ኤረገን ፍሉይ ኣስማታዊ ሓይሊ ክረክብ ይጅምር እሞ ናይ ዓይኑ ሕብሩ እንዳተቐየረ ኸይዱ ኣብ መጠረሽታ እቲ ድራጎን ካብ ርሑቕ ዝሪኦም ደቀቕቲ ነገራት ንሱ እውን ክርኢ ይጅምር። በቲ ሓደ ድማ ክልተ ናይቲ ንጉስ ወታደራት ናብ ብሮም መጺኦም ንኽሕዝዎ ክፍትኑ ከለዉ ሃንደበት ኤረገን ዘለዎ ዝተመሓየሸ ናይ ምርኣይ ክእለት ተጠቒሙ ይሪኦም እሞ ነቲ ድራጎን ታሕቲ ታሕቲ ናብ ጫካ ኣትዩ እንዳጋለበ ናብኦም ክኸይድ ይጅምር። ኣብዚ እዋን እቶም ወታደራት እውን ሪኦሞም እቲ ሓደ ወታደር ኣድሚኡ ሓደ ገረብ ተሓቢኡ ይጸንሕ እሞ ዘሊሉ ንኤረገን ሒዝዎ ይወድቕ። እቲ ድራጎን እውን ናህሩ ምቁጽጻር ከቢድዎ ምስ ገረብ ተጋጭዩ ኣዝዩ ይህሰ። ብሮም ግን ብትብዓት ምስዞም ክልተ ወታደራት ይገጥም እሞ ኣብ መወዳእታ ዘለዎ ፍሉይ ክእለቱ ተጠቒሙ ንኽልቲኦም ወታደራት ይቐትሎም። ብድሕሪኡ ብሮም ነቲ ወዲቑ ዝተሃሰየ ድራጎን መድሓኒት እንዳገበረሉ ንኤረገን ድማ ንምንታይ ከምዚ ዓይነት ሕማቕ ውሳነ ትውስን? ነቲ ሃገርና ንምድሓን ዘለና ብሕታዊ ተስፋ ቀቲልካልና ኔርካ እኮ ብምባል ይወቕሶ። ድሕሪ ንእሽተይ ጻንሒት ድማ ብሮም ኢዱ እንዳተሓጸበ ከሎ ኣብ ኢዱ ኤረገን ከምታ ናቱ ምልክት ይርእየሉ እሞ እዚኣ ደኣ እንታይ እያ ኢሉ ይሓቶ። ብሮም ድማ ቅድሚ ሕጂ ንዕኡ እውን ድራጎን ከም ዝነበሮን እንተኾነ ግን እቲ ድራጎኑ ብጋልቫቶር ስለ ዝተቐተለ ኣብዚ ሕጂ እዋን ከም ዘይትበርህ ይነግሮ። በቲ ሓደ ድማ ዱርዛ ወተሃደሩ ንኤረገን ሒዞሞ ስለ ዘይመጹ ኣዝዩ ሓሪቑ ኣብ ቅድሚ ወተሃደሩ ነቶም በደለኛታት ዝበሎም ወተሃደራት ክቐትል ይጅምር። ኣብ መወዳእታ ግን ንኤረገን ንምሓዝ ካሊእ ሜላ ክጥቀም ከም ዘለዎ ክሓስብ ይጅምር እሞ ናብ ኣርያ ኸይዱ ሓደ መርዛም ነገር ብምውጋእ ኣርያ ብሕልማ ምስ ኤረገን ከም ትራኸብ ይገብር። ኣርያ ድማ ብሕልማ ዱርዛ ኣሲርዋ ከም ዘሎን መጺኡ ንኸድሕናን ትምሕጸኖ እሞ ንጽባሓይቱ ኤረገን ንኣርያ ንምድሓን ናብቲ ብሕልሙ ዝረኣያ ቦታ ይኸይድ። ኤረገን ናብቲ ብሕልሙ ዝረኣዮ ቤት ማእሰርቲ ምስ በጽሐ ድማ ኣብ ኣፋፌት ብዙሓት ወተሃደራት ይርኢ እሞ እዞም ወተሃደራት ከይረኣይዎ ተሓቢኡ ናብ ውሽጢ ንምእታው ክሳብ ዝመስየሉ ይጽበ። ኤረገን ክሳብ ምሸት ተጸቢዩ ድማ ኣብ መወዳእታ ዝገበረ ገይሩ ናብ ውሽጢ ይኣቱ እሞ ንኣርያ ወዲቓ ይረኽባ። ንሳ ግን ንኤረገን ምስ ረኣየት ኤረገን ናብዚ መጺኡ ዘሎ ብናይ ዶርዛ ተንኮል ምዃኑ ስለ ትፈልጥ ሕጉስቲ ኣይኮነትን። ዶርዛ ድማ ኤረገን ናብ ውሽጢ ምስ ኣተወ ካብቲ ተሓቢኡ እንዳተጸበዮ ዝጸንሐ ቦታ ይወጽእ እሞ ኣስማቱ ተጠቒሙ ዝተፈላለዩ ናውቲ እንዳሰንደየ ንኸጥቅዖ ይፍትን። ኤረገን እውን ዘለዎ ክእለቱ ተጠቒሙ ንኸስሕቶ እንዳፈተነ ከሎ ኣብ መወዳእታ ግን ሓንቲ ኲናት ሰንድዩ ኣፍ ልቡ ክወግኦ ይብል እሞ ኣብዚ እዋን ብሮም መጺኡ ነታ ኲናት ናብ ነብሱ ተቐቢሉ ንኤረገን የድሕኖ። ኤረገን ድማ ነዛ ዕድል ተጠቒሙ ሓንቲ ፍላጻ ገይሩ ንዶርዛ ርእሱ ይወቕዖ እሞ ዶርዛ ይወድቕ። እኒ ኤረገን ከምልጡ ክብሉ ግን ኣዝዮም ብዙሓት ናይ ዶርዛ ወታደራት መጺኦም ከቢቦሞም። ኣብዚ እዋን እቲ ድራጎን ነቲ ገዛ ፈንጺሑ ናብ ውሽጢ ይኣቱ እሞ ነቶም ከቢቦሞም ዝነበሩ ኩሎም ወታደራት ክቐትሎም ይጅምር። ኣብ መወዳእታ ድማ ኣርያን ብሮምን ናብቲ ድራጎን ይድይቡ እሞ ኤረገን ናብቲ ድራጎን ክድይብ ክብል ግን ሓደ ወታደር ተሓቢኡ ጸኒሑ ብኣረው ክወቕዖ ይብል። እዙይ ዝረኣየ ካሊእ ወታደር ግን ነቲ ወታደር ቀዲሙ ብምቕታል ንኤረገን የድሕኖ እሞ እኒ ኤረገን ሰለስቲኦም ብሰላማዊ መልክዑ የምልጡ። ናብ ደገ ምስ ወጹ ድማ ብሮም ኣዝዩ ተሃስዩ ክመውት ቀሪቡ ከም ዘሎ ይርእዩ እሞ ኤረገን ዘለዎ ኣስማታዊ ሓይሊ ተጠቒሙ ንኸድሕኖ ይፍትን። እንተኾነ ግን እዚ ነገር ክዕወተሉ ስለ ዘይከኣለ ኤረገን ኣብ መወዳእታ ብሮም ንጋልቫቶር ስዒሩ ናይ ባዕሉ ድራጎን ክህልዎ ይምነ ከም ዝነበረ ስለ ዝፈልጥ ናብቲ ናይ ባዕሉ ድራጎን ኣስቂሉ እንዳጋለበ ሓሳብ ልቡ ንኸስምረሉ ይውስን። ኣብ መወዳእታ ድማ ኤረገን ምስ ብሮም ኮይኖም ነቲ ድራጎን እንዳጋለውዎ ከለዉ ብሮም ህይወቱ ትሓልፍ እሞ ብባህሎም መሰረት ናብ ሓደ ጎቦ ወሲዶም ይቐብርዎ። እቲ ድራጎን ድማ እዚ መቓብር ተራ መቓብር ንኸይመስልን ካሊእ መዓልቲ መጺኦም ንኽረኽብዎን ዘለዎ ሓይሊ ተጠቒሙ ነቲ ኣእማን ናብ መስትያት ይቕይሮ። በቲ ሓደ ድማ ዱርዛ ነቲ ንኣርያ ወጊእዋ ዝነበረ ስሚ ናብ ሓዊ የእትዎ እሞ ኣርያ ኣብቲ ዘለቶ ቦታ ትወድቕ። ኣብዚ እዋን ግን እቲ ኣብቲ ቤተ መንግስቲ ንኤረገን ዘድሕኖ ወተሃደር ይመጽእ እሞ ናይ ጋልቫቶር ጸላኢ ምዃኑን ኣብቲ ቤተ መንግስቲ ይስልል ምንባሩን ነጊሩ። ሕጂ ድማ ንኣርያ ከድሕና ተደልዩ ናብቲ ባርዳ ዝተባህለ ንጉስ ወሲዱ ክሕክማ ከም ዘለዎ ይነግሮ። ኤረገን እውን ካሊእ መማረጺ ከም ዘይብሉ ተረዲኡ በዚ ሓሳብ ይሰማማዕ እሞ ንኣርያ ናብቲ ድራጎን ኣስቂሎማ፣ ንሶም ድማ ክልቲኦም ብፈረስ እንዳጋለቡ ናብቲ ባርደን ዝተባህለ ንጉስ ክኸዱ ይጅምሩ። ኣብ መወዳእታ ድማ ናብ ሓደ ዓብዪ መንጫዕጫዕታ ይበጽሑ እሞ በዚ መንጫዕጫዕታ ገይሮም ናብቲ ንጉስ ቫርዳ ዝርከበሉ ቦታ ክኸዱ ስለ ዝኽእሉ ዘሊሎም ናብቲ ማይ ይኣትዉ። እኒ ኤረገን ውሽጢ ውሽጢ እንዳሓመሱ ናብቲ ካሊእ ኣንፈት ናይዚ ማይ ይኸዱ እሞ ኣብ መወዳእታ ናብቲ በሪ ናይዚ ቤተ መንግስቲ ይበጽሑ። ናይ ፊልምና ትርኢት ናብ ንጉስ ጋልቫቶር ክትመልሰና ከላ ድማ ንጉስ ጋልቫቶር ወታደሩ ንኤረገን ስለ ዘይቀተልዎ ኣዝዩ ሓሪቑ ንዕዘብ። ኣብዚ እዋን ግን ዱርዛ ንኣርያ ሓደ ስሚ ገይሩላ ስለ ዝነበረ ኤረገን ድማ ንኽሕክማ ናብ ንጉስ ቫርደን ከም ዝወሰዳ ይነግሮ እሞ ቅድሚ ሕጂ እቲ ጸላኢኦም ንጉስ ቫርደን ኣበይ ከም ዝርከብ ይፈልጡ ስለ ዘይነበሩ ሕጂ ግን ኣድራሽኡ ብምፍላጦም ንጉስ ጋልቫቶር ኣዝዩ ይሕጎስ። ቀጺሉ ድማ ንዱርዛ ኩሎም ወታደራትና ሒዝካ ናብ ቫርዳን ኪድ እሞ ንቫርዳን ምስ ወታደሩን ንኤረገን ምስ ድራጎኑን ኣብቲ ቦታ ኬድካ ቅተሎም ይብሎ። በቲ ሓደ ድማ ኤረገን ነቲ ቫርዳ ዝተባህለ ጸሊም ንጉስ ይረኽቦ እሞ ኣርያ ዝተባህለት መሓዛይ ብጸላእኻ ንጉስ ጋልቫቶር ስለ ዝተመረዘት ኣድሕነለይ ብምባል ይምሕጸኖ። ሽዑ ኤረገን ነቲ ድራጎን ይጽውዖ እሞ እቲ ድራጎን ድማ ንኣርያ ሒዝዋ ይመጽእ። ኣብዚ እዋን ግን ኣዝዮም ብዙሓት ናይ ዱርዛ ወተሃደራት ናብቲ ቦታ ይመጹ እሞ ነቲ ቤተ መንግስቲ ከቢቦም ንንጉስ ቫርደን ምስ ኩሎም ሰራዊቱ ክውድእዎም ምዃኑ ይፍክሩ። እዚ ዝረኣየ ንጉስ ቫርደን ድማ ካሊእ መማረጺ ስለ ዘይብሉ ኩሎም ወታደራቱ ንኽዳለዉ ይገብር እሞ ንኽገጥም ይውስን። ኣብ መወዳእታ ናይ ክልቲኦም ወታደራት ሰይፎም መዚዞም ክገጥሙ ጀሚሮም ምድረ ሰማይ ግልብጥብጥ ትብል። ናይ ንጉስ ጋልቫቶር ወታደራት ኣዝዮም ብዙሓት ስለ ዝነበሩ ግን ኣብዚ ኲናት እንዳሰዓሩ ጸብለል ክብሉ ይጅምሩ። ኣብዚ እዋን ኤረገን እንታይ ክገብር ከም ዘለዎ ተረዲእዎ ናብ ዝባን ድራጎን ይድይብ እሞ በቲ ናይቲ ድራጎን ሓዊ ተጠቒሙ ኣዝዮም ብዙሓት ናይ ንጉስ ጋልቫቶር ወታደራት እንዳቃጸለ ይቐትል። እዙይ ዝረኣየ እቲ ጨካን ዱርዛ ድማ ኣዝዩ ሓሪቑ ኣስማቱ ተጠቒሙ ካብ ሓደ ትኪ ዝመስል ነገር ድራጎን ይፈጥር እሞ ነዚ ድራጎን ናብቲ ናይ ኤረገን ድራጎን ሰዲዱ የግጥሞ። እቲ ናይ ኤረገን ድራጎን ሓዊ እንዳተፍአ ነዚ ሓድሽ ድራጎን ንኽቐትሎ ክፍትን ከሎ እዚ ሓድሽ ድራጎን ግን ኣዝዩ ብርቱዕ ስለ ዝኾነ ዋላ ሓደ ክኸውን ኣይከኣለን። ኣብ መወዳእታ ድማ ዱርዛ ነዚ ሓድሽ ዝፈጠሮ ድራጎን እንዳሓገዞ ነቲ ናይ ኤረገን ድራጎን ክሳዱ ይነኽሶ እሞ ናይ ኤረገን ድራጎን ኣዝዩ ተሃስዩ ክመውት ይብል። እዙይ ዘስተብሀለ ኤረገን ድማ ካብ ዝባን ድራጎኑ ዘሊሉ ወሪዱ ኣስማታዊ ብዝኾነ ሴፍ ንዱርዛ ክወግኦ ከሎ እቲ ጨካን ዱርዛ ይመውት። ዱርዛ ምስ ሞተ ድማ እቲ ሓድሽ ተፈጢሩ ዝነበረ ድራጎን እውን ይጠፍእ እሞ ኤረገን ግን ንዱርዛ ንኽቐትል ካብ ዝባን ድራጎን ወሪዱ ስለ ዝነበረ ናብ መሬት ክጸድፍ ይጅምር። ኣብዚ እዋን ግን እቲ ድራጎን ርእይዎ እንዳነፈረ ናብኡ ብምኻድ ንዕኡ ኣድሒንዎ፣ ንባዕሉ ግን ናብ መሬት ወዲቑ ኣዝዩ ይህሰ። እዚ ድራጎን ብኸቢድ ተጎዲኡ ምትንፋስ ስለ ዝኸበዶ ድማ ኤረገን ዘለዎ ኣስማቱ ተጠቒሙ ንኸትስኦ ሓሲቡ ፍሉይ ኣስማቱ ክጥቀም ይጅምር እሞ ብዘሕዝን መልክዑ ግን ንባዕሉ ቀልቡ ስሒቱ ይወድቕ። ብዝገርም መልክዑ ኤረገን ንጽባሓይቱ ክትስእ ከሎ ናብ ንቡር ጥዕንኡ ተመሊሱ። ኤረገን ህዝቡ ካብ ንጉስ ጋልቫቶር ንምድሓን ክቱር ባህጊ ስለ ዝነበሮ ድማ ምስ ተሰአ ኣብቲ ኲናት መን ስዒሩ ኢሉ ይሓትት እሞ ንሶም ከም ዝሰዓሩ ሰሚዑ ኣዝዩ ይሕጎስ። ኣብ ናይ ፊልምና ናይ መጠረሽታ ትርኢት ድማ ኤረገን ብሕታዊ ድራጎን ዘለዎ ንጉስ ኮይኑ ኣብ ድራጎኑ ደይቡ እንዳጋለበ እቶም ህዝቢ ድማ ካብቲ ጨካን ንጉስ ስለ ዘድሕኖም ኣዝዮም እንዳተሓጎሱ ርኢና ፊልምና ትውዳእ። ፍቱዋት ተኸታተልቲ ፊልምና ኤረገን ዘርእስታ ፊልም ከመይ ርኢኹማ? እንተፈቲኹማ ላይክ፣ ሼር፣ ሳብስክራይብ ምባል ከይትርስዑ። ኣብ ቀጻሊ ብኻሊእ ፊልም ክሳብ ንራኸብ ክስርሐልኩም ትደልይዎ ፊልም ተሃሊኡ ኣብ ናይ ኮመንት ቦታ ጸሓፉለይ።